ፖል ልቡ ኣጥፊኡ ንኣሌሃንድራ እናሰዓማ፣ ኣሌሃንድራ መንጎ ኣቋሪጻ፣ "ጂሚ ሒደግ ከይርእዩና" ትብሎ። ፖል ግና ከይተቋርጾ እናሰግአ፣ "ኣጆኺ፣ ዋላ ሓደ ዝርእየና ሰብ የለን" ኢሉ ምስዓሙ ይቕጽል። ኣብ ተመሳሳሊ ግዘ፣ ሰበይቲ ፖል ዝኾነት ስቲፋንያ ኬክ ሒዛ ናብ ገዛ ትመጽእ። ካብኡ በሪ ኣፍ ኮይና ናብ ሰብኣያ ጂሚ ትድውል። ንሱ ግና ምስ ዓርካ ተጸሚዱ ቴሌፎን ዝሰምዐሉ ግዘ ኣይነበሮን። ኣሌሃንድራ ነብሳ ግዲ ነጊርዋ፣ "ርግጸኛ ዲኻ ስቲፋንያ ሕጂ ከም ዘይትመጽእ?" ኢላ ብፍርሒ ትሓቶ። ፖል ድማ፣ "ብፍጹም፣ ካብ ስራሕ ሕጂ ኣይትምለስን" ኢሉ የህድኣ እሞ መትሓዚ ጡባ ክፈትሖ ይጅምር። ኣብዚ ግዘ ኣሌሃንድራ፣ "ጽናሕ ጽናሕ፣ እቲ ክንገብሮ ዝሓሰብካ ነገር ኣብዚ ክንገብሮ ኣይንኽእልን፣ ናብ ገዛ ንእቶ" ኢላ እናጎተተት ናብ ውሽጢ ሒዛቶ ምኻድ ትጅምር። ብኻልእ ገጽ ስቲፋንያ ደጋጊማ ትድውለሉ። ፖል ግና ቴሌፎን ኣብ ደገ ገዲፍዋ ስለ ዝኣተወ ከልዕል ኣይከኣለን። ካብኡ ተስፋ ቆሪጻ ማዕጾ ገዝኣ ብምኽፋት ናብ ውሽጢ ትኣቱ። ኮይኑ ግና ኣብ ውሽጢ ናይ ጓል ሳንጣ ምስ ረኣየት ኣብ ገጻ ዝነበረ ፍሽኽታ ሃንደበት ይጠፍእ። ብኻልእ ገጽ ንፖል ናብ መደቀሲ ኣትዮም ኣብ ደገ ዝጀመርዎ ነገር ይቕጽሉ። ካብኡ ፖል፣ "ፍቕረይ ክገልጸልኪ ቃላት የብለይን" ይብላ። ንሳ ኸኣ፣ "ልዕሊኡ እየ ዘፍቅረካ ሓላለይ" ኢላ ትምልሰሉ። እዚ ክበሃሃሉ፣ ሰበይቱን መሓዛኣን ስቲፋንያ ናብኦም ገጽ ትጽጋዕ ከም ዘላ ፍጹም ጥርጣረ ኣይነበሮምን። ካብኡ ኣሌሃንድራ፣ "ኣነ እኮ ንምንታይ ንዓይ ገዲፍካ ምስ መሓዛይ ከም ዝተመርዓኻ እዩ ዘይርድአኒ" ኢላ ትሓቶ። ንሱ ኸኣ ክምስ እናበለ፣ "ንዓኣ መጀመርታ ስለ ዝፈልጣ" ኢሉ ይምልስ። ካብኡ ኣሌሃንድራ፣ "ፍቕረይ፣ ንስኻ እኮ ንኹሉ ሕቶ መልሲ ኣይትስእንን" ኢላ ተመጉሶ። እዚ እናተበሃሃሉ፣ ስቲፋንያ ድሮ መደቀሲ በጺሓ ኩሉ ዕላሎም ትሰምዖ ነበረት። ስቲፋንያ ፈጺማ ጠርጢራቶ ዘይትፈልጥ ኮይንዋ ልባ ትስበር። ካብኡ ሒዛቶ ዝመጸት ኬክ ሒዛ ናብ ክሽነ ብምእታው ካራ ትመዝዝ። ብድሕሪኡ ሕርቃንን ሕራነን እናተፈራረቓ ኣስናና ሓርቀምቀም እናበለት ናብ መደቀሲ ትኸድ። ኣብ በሪ ምስ በጽሐት ግና ዝረኣየቶ ምጻር ስኢና ሓይላ ይመክኽ። ካብኡ ተመሊሳ እቲ ካራ ብምቕማጥ ሒዛቶ ዝመጸት ኬክ ሒዛ ናብ ደገ ትወጽእ። ብድሕሪኡ ብሓዘን እናነብዐት ነቲ ኬክ ንድሕሪታ ትድርብዮ። በጋጣሚ ብኡ ዝሓልፍ ዝነበረ ዳንኤል ነቲ ዝተደርበየ ኬክ ይቐልቦ እሞ ክዳኑ ይባላሾ። ካብኡ ዳንኤል፣ "እንኪ ዝሓፍተይ፣ ኣነ ኮንኩ እቲ ኬክ ዘጥፋእናዮ ነገር የብልናን፣ ንምንታይ ከምዚ ደኣ ትገብሪ?" ኢሉ ይዛረባ። ንሳ ኸኣ ተመሊሳ እናነብዐት፣ "ይቕሬታ ኣይትሓዘለይ" ኢላ ትምልሰሉ። ዳንኤል ኣብ ኣዒንታ ዘሎ ንብዓት እናረኣየ፣ "ደሓን ዲኺ ደኣ?" ኢሉ ይሓታ። ንሳ ኸኣ፣ "ሓቂ ንምዝራብ ደሓን ኣይኮንኩን፣ ሕራይ ትብል እንተኾይንካ ንዓኻ ዝኾን ስራሕ ነይርኒ" ትብሎ። ንሱ ኸኣ፣ "ስራሕ ደኣ እናደለኹ እንድየ ነይረ፣ እንታይ ክገብረልኪ ኢኺ ትደልዪ?" ኢሉ ይሓታ። ስቲፋንያ፣ "ከም ኣፍቃሪየይ ኮይንካ ሓንቲ ለይቲ ምሳይ ክትሓድር እየ ዝደሊ፣ ንዕኡ ኸኣ 100 ዶላር ክህበካ እየ" ኢላ ትምልሰሉ። ዳንኤል ድማ፣ "ስለምንታይ ምሳኺ ስለ ዝሓደርኩ ጥራይ 100 ዶላር ክትህብኒ?" ኢሉ ይሓታ። ስቲፋንያ ሰብኣያ ዝገበሮ እናተረኣያ ብኽያታ ገንፊሉ፣ "ሰብኣይ ንዝገበሮ ነገር ሕነ ክፈዲ እየ ደልየ። ሕጂ ናብ ገዛ ምስ ኣተኹ ምስ መሓዛይ ሒዘዮ" ትብሎ። ካብኡ ናብኡ ቀሪባ ክትስዕሞ ክትብል፣ ዳንኤል ኩሉ ነገራት ሕውስውስ እናበሎ፣ "ዝሓፍተይ ህድእ በሊ፣ ከምኡ ኣይኾነን። ሓሪቕኪ ስለ ዘለኺ ሓሲብኪ ክትሰርሒ ኣይትኽእልን" ኢሉ ይዛረባ። ንሳ ኸኣ፣ "ሕነ ክፈዲ እየ ዝደሊ" ኢላ ክትጎቶ ትጅምር። ዳንኤል ድማ፣ "በጃኺ ፈንውኒ፣ ህድእ በሊ እሞ ምኽረይ ስምዒ" እናበለ ይልምና። ካብኡ ቀጺሉ፣ "ምስ ከማኺ ዝበለት ምልክዕቲ ጓል ምሕዳር ጸሊኤ ኣይኮንኩን። ሕጂ ግና ሓሪቕኪ ኢኺ ዘለኺ። እዚ ድማ ጸኒሕኪ ትጠዓስሉ ውሳነ ንኽትውስኒ ክገብረኪ ይኽእል እዩ" ይብላ። ካብኡ ስቲፋንያ ናብ ልባ ተመሊሳ፣ "ይቕረ ግበረለይ። እንታይ ይገብር ከም ዘለኹ ኣይፈልጥን። በጃኻ፣ እዛ 100 ዶላር ግና ተቐበለኒ" ኢላ ካብ ጓጓኣ ገንዘብ ተውጽእ። ዳንኤል ኣይደልን ይብላ። ንሳ ግና፣ "በጃኻ፣ ክዳንካ ናይ ዘበላሸኹልካ እዩ ተቐበለኒ" ኢላ ትህቦ እሞ፣ "እንታይ ክገብር ከም ዘለኒ ባዕለይ ይፈልጥ እየ" ብምባል ብሓይሊ ማዕጾ ክተንኳሕኩሕ ትጅምር። ኣብ ውሽጢ ኣሌሃንድራ ብስንባረ ካብ ዓራት ተሲኣ፣ "ፖል፣ ሰበይትኻ እያ፣ ሕጂ ኣይትመጽእን ዶ ኣይበልካንን?" እናበለት ክትወቕሶ ትጅምር። ፖል ከኣ ንኽትሃድእ እናነገረ፣ "ኣምሲየ ክመጽእ እያ ኢላትኒ ከይዳ" ኢሉ ይምልሰላ። ካብኡ ኣሌሃንድራ ብፍርሒ፣ "ሕጂ እንታይ እየ ክገብር? ወረ ናባይ እየ ዝኸዶ?" ኢላ ክትንቅጥቀጥ ትጅምር። ፖል ከኣ፣ "ተሓብኢ፣ ተሓብኢ" ኢሉ ናብ ኣርማድዮ የእትዋ። ካብኡ ክዳውንታ ኣዐርዩ እናፈርሐ ይኸፍታ። ብድሕሪኡ ዋላ ሓንቲ ከም ዘየጥፍአ፣ "ፍቕረይ፣ እንታይ ደኣ ትገብሪ ኣለኺ?" ኢሉ ይሓታ። ንሳ ኸኣ ገጻ ዓጺፋ፣ "እንታይ ማለትካ እዩ? ገዛይ ዶ ኣይኮነን? ዝረሳዕክዎ ወረቐት ክወስድ ክምለስ ኣይክእልን? ክሓትት ዝግበኣኒስ ኣነ እየ። እስካዕ ሕጂ ኣብ ገዛ እንታይ ትገብር ኣለኻ? ኢላ ትሓቶ። ንሱ ኸኣ ፍቕረይ፣ ከብደይ ሓሚመ ካብ ስራሕ ተመሊሰ ኢሉ ይምልሰላ። ንሳ ኸኣ ሰብ ኣለካ ድዩ? ኢላ ትሓቶ። ፖል ድማ ካልእ ሰብ? ብኸመይ ደኣ ከምኡ ኢልክኒ ምስ በላ ኣብ ጥቕኦም ናብ ዘሎ ሳንጣ እናመላኸተት እዚ ደኣ ናይ መን እዩ? ኢላ ትሓቶ። ኣሌሃንድራ እዚ ምስ ሰምዐት ንኸይትሕዛ ፈሪሓ ባዕላ ትወጽእ እሞ ስቴፋኒ መሓዛይ ኢላ ሓቒፋ ትስዕማ። ስቴፋኒ ግና ብኽፉእ እናረኣየት ኣሌሃንድራ ኣብ ገዛይ ደኣ እንታይ ትገብሪ ኣለኺ? ኢላ ትሓታ። ኣሌሃንድራ ትብሎ ጠፊእዋ እናተኾላተፈት ፖል ቀዲሙ ፍቕረይ ንዓኺ ሳርፕራይዝ ንምግባር እናተዳለና ኢና ኔርና ኢሉ የመኽኒ። ሰበይቱ እናገረማ ብዛዕባ ናይ ምንታይ ሳርፕራይዝ ኢኻ ተዕልል ምስ በለቶ ፖል ፍቕረይ ሎሚ ዝኽሪ ዕለተ መርዓና ምዃኑ ረሲዕኽዮ ዲኺ? ኢሉ ይዛረባ። ስቴፋኒ ኸኣ ኣይረሳዕኽዎን፣ ንስኻ እስካዕ ክንድዚ ትዝክር ኢኻ ኢለ ግን ኣይገመትኩን ኢላ ትምልሰሉ። ካብኡ ፖል እንታይ ኮንኪ ደኣ ፍቕረይ ክልወጥ ኣይክእልን ማለትኪ ድዩ? ሕጂ ግዳ ሳርፕራይዝና ኣበላሺኽዮ ኢሉ ብላዕሊ ክኾነላ ይፍትን። ስቴፋኒ ኸኣ ብዝኾነ ሕጂ ረሲዐዮ ዝመጻኹ ወረቐት ክወስድ እየ ተመሊሰ ክኣቱ ዶ? ኢላ ትሓቶም። ኣሌሃንድራ ግና መገዲ ዓጽያ መሓዛይ ሓደ ሕቶ ዶ ክሓተኪ ትብላ። ስቴፋኒ ካልእ ግዘ ኢላታ ደፊኣታ ናብ ውሽጢ ትኣቱ። ንሳ ምስ ከደት ኣሌሃንድራ ንፖል ከይጠርጠረትና ኣይትተርፍን ትብሎ። ፖል ከኣ ኣይመስለንን ናብ ስራሕ ክትከድ ስለ ዝተሃወኸት እያ ኢሉ ከመኻኒ ይፍትን። ኣሌሃንድራ ድማ ዓሻ ዲኻ? ኣነን ንስኻን ጥራይ ኣብ ገዛ ረኺባትና ከመይ ዘይትጥርጥር? ኢላ ትወቕሶ። ፖል ግና በጃኺ ሕጂ ክትርስዖ እያ። ኣነ ዘጨንቐኒ ዘሎ ሕጂ ከይፈተኹ ፓርቲ ከዳሉ ምዃነ እዩ ኢሉ ይዛረብ። ኣሌሃንድራ ብዘረብኡ እናሓረቐት ቅድሚ ምዝራብካ ካልእ ምኽንያት ክትሓስብ ነይርካ ኢላ ትጸርፎ። ንሱ ኸኣ እንታይ ክብላ ደኣ ነይርኒ ኢሉ ይሓታ። ኣብ መንጎ ዕላሎም ስቴፋኒ ኣቑሑ ኣንጠልጢላ ትምለስ። ካብኡ ፖል ፍቕረይ እንታይ ደኣ ሒዝኪ? ኢሉ ይሓታ። ንሳ ኸኣ ናይ ስራሕ ወረቓቕቲ ትብሎ እሞ ናብ ኣሌሃንድራ እናረኣየት ኣሌሃንድራ ኣብ ዓራተይ ኩትሻ እዝኒ ረሲዕኺ ኣለኺ መስለኒ ኢላ ተሰንብዳ። ኣሌሃንድራ ኸኣ ኣነ ኸኣ ኣበይ ጠፊእኒ እናበልኩ ነይረ፣ ብዝሓለፈ ብሓደ ኣብኡ ከለና ረሲዐዮ ማለት እዩ ኢላ ተመኽኒ። ስቴፋኒ ግና ከምቲ ሕጂ ጌርክዮ ዘለኺ ዓይነት እዩ ትብላ። ካብኡ ኣሌሃንድራ መሓዛይ ብኻልእ ነገር ጠርጢርክና ከይትኾኒ ኢላ ብሕርቃን ትዛረብ። ስቴፋኒ ግና ብፍጹም በዓልቲ ሓዳር መሓዛይን መልኣኽ ዝመስል ሰብኣየይን ከመይ ክጥርጥረኩም ኢላታ ትወጽእ። ንሳ ምስ ከደት ኣሌሃንድራ ከምቲ ዝበልኩኻ ጠርጢራትና እያ ትብሎ። ስቴፋኒ ናብ ደገ ምስ ወጸት ዳንኤል ኣብኡ ጸኒሑ ገንዘብ ክመልሰልኪ ይደሊ እየ፣ ካልእ ስራሕ እንተለኪ ግና ክቕበለኪ ኢሉ ይዛረባ። ንሳ ኸኣ እሺ ናብዚ ሓኺርካ ሰብኣየይን መሓዛይን ዝገብርዎ ዘለዉ ነገር ቀዲሕኻ ርእየኒ ኢላ ትሓቶ። ዳንኤል ከኣ ንሕቶኣ ተቐቢሉ ክሓኩር ይጅምር። ብኻልእ ገጽ ኣብ ውሽጢ ፖል ኣይጠርጠረትናን እምበር ተትጥርጥር ክትዛረብ ነይራ እያ ምስ በላ ኣሌሃንድራ ፖል ፍሉጥ ነገር እኮ እዩ ከመይ ይጠፍኣ? ካብ ኩሉ ሰብኣየይ ክሰምዕ ኣይደልን እናበለት ክተንጸርጽር ትጅምር። ፖል ከኣ በቃ ካብ ሕጂ ክንጥንቀቕ ኣለና ኢሉ ይዛረባ። ኣሌሃንድራ ግና ድሕሪ ሕጂ ኣነ ዋላ ሓንቲ ክገብር ኣይደልን። ብስምዒት ተደፋፊኤ ዘጥፋእኽዎ እውን የናስሐኒ ኣሎ። ድሕሪ ሕጂ ግና ፈጺመ ኣይደግምን ትብሎ። ፖል ግና ኢዳ ሒዙ ተቐዳዲምኪ ከይትወስኒ ፍቕረይ፣ ህድእ ኢልኪ ሕሰቢ። ስለ ዝፈራሕኺ ኢኺ ከምኡ ትብሊ ዘለኺ። ፍርሒ ድማ ናይ ሰነፋት እዩ። ንሕና ድማ ፈራሓት ኣይኮናን። የግዳስ ዝጀመርናዮ ንወድእ ኢሉ ክስዕማ ይጅምር። ዳንኤል ኣብ ሰዓቱ ናብ ላዕሊ ሓኺሩ እናተሰዓዓሙ ይቐድሖም እሞ ወሪዱ ንስቴፋኒ የርእያ። ስቴፋንያ ኸኣ እናተሓጎሰት ጽቡቕ፣ ሕጂ እቲ ዝደልዮ መረዳእታ ሒዘ ኣለኹ ትብል። ዳንኤል ድማ ቀጺልኪ እንታይ ክትገብሪ ኢኺ ሓሲብኪ ኢሉ ይሓታ። ንሳ ድማ ሕጂ ከመይ ገይረ ፍትሒ ከም ዝረክብ ከርእየካ እየ ኢላ ክትድውል ትጅምር። ብዙሕ ከይጸንሐት ናብ ሰብኣይ ኣሌሃንድራ ደዊላ ሄሎ ማይክል፣ ሰበይትኻ ኣብ ልዕሌኻ ምስ መን ከም ትዝሙ ክትፈልጥ እንተደሊኻ ሕጂ ናብ ገዛይ ጥብ በል ኢላ ቴሌፎና ትዓጽዎ። ካብኡ ናብ ዳንኤል እናረኣየት ንምንታይ ከምኡ ጌርካ ትጥምተኒ ኢላ ትሓቶ። ንሱ ኸኣ ኣብ ልዕሌኺ ዝዝሙ ሰብኣይ ከመይ ዝበለ ምዃኑ እዩ ዝገርመኒ ዘሎ ኢሉ ይምልሰላ። ንሳ ድማ ሕማቕ ሰብኣይ ኢላ ትዛረቦ። ካብኡ ዳንኤል እወ ክኾን ኣለዎ፣ ኣጆኺ ፈጺሙ ሕማቕ ከይስምዐኪ፣ ግዘ ንኹሉ ነገር ከጽርዮ እዩ ኢሉ የጸናንዓ። ብዙሕ ከይጸንሐ ሰብኣይ ኣሌሃንድራ ብማኪና ጠበቕ ይብል። ካብኡ እናተሃወኸ እንታይ እዩ ተፈጢሩ ኢሉ ይሓታ። ስቴፋንያ ኸኣ ህድእ በል ኢላ ክተህድኦ ትፍትን። ማይክል ግና ዘይህድእ ነገር ተዛሪብኪ ከመይ ንኽሃድእ ትመኽርኒ? ሰበይተይ ኣብ ልዕለይ ክትዝሙ ኢለ ሓሲበ ኣይፈልጥን ይብላ። ንሳ ኸኣ ፈተኻ ጸላእኻ ሓቂ እሱ እዩ። ምስ ሰብኣየይ ኣብ ልዕሌኻ ትዝሙ ኣላ ኢላ ትምልሰሉ። ማይክል ብሕርቃን ሓሶት እዩ ኢሉ ይዛረብ። ስቴፋንያ ኸኣ እመነኒ ሓቂ እዩ። ሕጂ ምስ ሰብኣየይ ኣብ ገዛ እያ ዘላ ብምባል ብቴሌፎና ዝቐድሐቶ ነገር ተርእዮ። ማይክል ሰበይቱን ፖልን ክሰዓዓሙ ምስ ረኣየ ብሕርቃን ኢዱ ናብ ሽጉጡ ይሰድድ። ስቴፋንያ ኸኣ በጃኻ ከምኡ ኣይትሕሰብ። ንዘይኦም ሕማቓት ኢልካ ህይወትካ ከይተባላሹ ኢላ ትመኽሮ። ማይክል ግና ዘረባ ኣቋሪጹ ስቕ ኢልኪ ክፈትዮ ጥራይ። ዓይነይ እናረኣየት ክትዛረበኒ ይደሊ እየ ኢሉ ይእዝዛ። ካብኡ ተማሪሖም ናብ ውሽጢ ይኣትዉ። ናብ ውሽጢ ምስ ኣተዉ ፖልን ኣሌሃንድራን ተተራኢሶም ይረኽብዎም። ማይክል ከኣ ሽጉጥ እናሓዘ ኣሌሃንድራ ኢሉ ይጽውዓ። ኣሌሃንድራ ኸኣ ተሲኣ ብስንባደ ፍቕረይ ኣብዚ እንታይ ትገብር ኣለኻ ኢላ ትሓቶ። ፖል ድማ ማይክል ሕማቕ ኣይትሕሰብ፣ ቅድሚ ምውሳንካ ሕሰበሉ ኢሉ ይመኽሮ። ማይክል ግና ዘረብኦም ኣቋሪጹ ብቕልጡፍ ክልቴኹም ተማሪሕኩም ውጹ ኢሉ ይእዝዞም። ናብ ደገ ምስ ወጹ ማይክል ንሰበይቱ ኣሌሃንድራ ከመይ ዘብልዕለይ ትገብሪ ኢሉ ይሓታ። ኣሌሃንድራ ግና ትብሎ ጠፊእዋ ፍቕረይ ንፍቕርኻ ኽሒደ እየ፣ ዋላ ሓንቲ ምኽንያት የብለይን፣ ይቕረ ግበረለይ ኢላ ክትበኪ ትጅምር። ካብኡ ናብ ፖል እናረኣየ ንስኻ ኸ መሓዛይ እናበልኩኻ ኸመይ እዩ ዝትፈድየኒ? ሕጂ ብሓደ እየ ክጥርሸኩም ኢሉ የፈራርሖም። ኮይኑ ግና ኢዱ ጥራይ ኣልዒሉ ኣጆኹም ብሰንኩኹም ህይወተይ ይባላሹን ኣንቱም ሌያቡ ኢሉ ይጸርፎም። ካብኡ ስቴፋንያ ፖል ኩሉ ነገረይ ኣብ ክንዲ ዝሃብኩ እዚ ኢደይ እናበለት ክትወቕሶ ትጅምር። ፖል ድማ ኮነ ኢለ ዝገበርክዎ ኣይኮነን ፍቕረይ፣ ዘይጋገ ሰብ ከኣ የለን፣ በጃኺ ክደንኒ ኢሉ ይልምና። ስቴፋንያ ግና ካብ ሕጂ ደጊመ ገጽካ ኸይርኢ፣ ጽባሕ ናይ ፍትሕ ወረቐት ከምጸልካ እየ፣ ሕጂ ግና ካብ ገዛይ ርሓቕ ኢላ ከም ዝወሰነት ተፍልጦ። ካብኡ ማይክል ስቴፋንያ ስለ ዝነገርክኒ የቐንየለይ ይብላ። ንሳ ኸኣ ስለ ዝኣመንካኒ ኣነ እየ ከመስግነካ ዝግባእ ኢላ ትምልሰሉ። ብድሕሪኡ ማይክል እናመስገና ይኸድ። ንሱ ምስ ከደ ዳንኤል ናብኣ እናቐረበ ሕጂ ኸ ቅልል ደይልኪ ኢሉ ይሓታ። ምህላው ረሲዓቶ ዝነበረት ስቴፋንያ ኸኣ እስካ ሕጂ ኣለኻ ዲኻ ዝኸድካ መሲልኒ ነይሩ ኢላ ትምልሰሉ። ንሱ ኸኣ መጠረሽታኺ ኸይረኣኹ ኸመይ ክኸድ? ደሓን ዶ ኾይንኪ ኸ ኢሉ ይሓታ። ንሳ ኸኣ እወ ምናልባሽ ኩሉ ነገር ንጽቡቕ እዩ ዝኾን፣ ዋላ እኳ ኣዝዩ ዘሕምም እንተኾነ ክቕጽል ኣለኒ ኢላ ትዛረቦ። ንሱ ድማ እወ ግዘ ንኹሉ ቁስልኺ ከም ዝፍውሶ ርግጸኛ እየ ኢሉ የጸናንዓ። ካብኡ ስቴፋንያ ኣብ ውሽጢ እናሰተና ዶ ነዕልል ኢላ ትዕድሞ። ዳንኤል ከኣ እናሰንበደ ንዓይ ኢሉ ይሓታ። ስቴፋንያ እወ ጸገመይ ዘካፍሎ ካልእ ሰብ የብለይን ኢላ ትምልሰሉ። ብድሕሪኡ ተተሓሒዞም ናብ ውሽጢ ይኣትዉ።